أملخي معارخندي عب مخانو شجر كاو زعبي نجر زلو خينو أيسمع عنانيو زحلف كينو أيسمع عنانيو زنبر زقصل بك كاو زعبي نجر سي يلنيلنا ود أبلنا بك بسقول إنا نبل سلام أملاخ نعاكم يكون أنقع بسلام نتأخم نفشانم حابشا لايف رؤس حدش عمد أنقع نخلت شحن إسران شدشتن بسلام بتأنا إكزابير أملاخ حليو أنقع عبتحنا إذا خلت شحن إسران شدشتن عمت رهوة عمت السلام عمت برخت كافتي قدامي ناس اتدحرينا زبل تصلو عمت ناي كبر عمت ناي فرع عمت ناي برخت عمت تخون لكم من دابلكو نفتانا لهم مع انت استقبلكمي سناي مكتال شجر منابرتنا كبهال سمعنا لنا وين احنا وين كل جيزين نقولوا شجر دا منابرتنا نديو إلنا خمزيناي مستمثال زروا نزاروا نجر علويو انت خونا جن شجر سي منابرتنا زي كونس سريحنا كاريتنا أبرتعنا نبرختي أوتينا كحلف زلوا نجر ينبر مسانا خنبر زلوا نجر أيكونن حج شجر كمي خاتت أمتو نسو خاني كابسب نابسب يفعلاليو انت خونا جن بشجر زي حلف سب علو خبل أيكئلني كلاتنا بشجر نحلف إنا يوحد يبزح من البات ناتي شجر عبخو خون خئليو نايت حدا نيشتك خون خئليو كن اتزحلفو زلو سب نعوو أخيلو يترفعيو باري لو ما انت خاني ندك نستيو يحواتي مورال متبع تهب إلى حسب كوا فيديو كابناتي لايف اكسبيرينس كابناتي نهيوت تمكرو نعيسي كاب شجري كمي جروت أبلع لكونتاتي تنبلل لي كم ذا عينت هيوت كنبر زخال كله اتمستر حيزة متقله زخاء نبوزحات يحواتي مستر عوتن كخون زمنيو هياب جير خاني لكن تشحن إسران شدشتن هيابي ندك انستيو زحسب كوا فيديو مغنياتو نمنتا يدك انستيو لفوكس جير زلخو شجر ود تبعتا يبلو قال ستيتي يبلو انت خونا جن نحنا دك انستيو سنسيتيفينا بتعمي تنكفتينا نشتي نجريز أخلنا مورالنا زودقنا بقى سمتحات نقبر هيوتنا بالشوشو زبل أبتعنانا سعبينات زمت كمون أبقتنا مادياتن بقى كسكول لنا إنا نرأى حانت قوان ستيتي بشجر تحلف كمزلا بزح جيزي بتيت نبرو هيوت بقات أخد رئوت خيلها ناي قلقلنا خاني ببزح عند حلفنا قلنا تشجرنا سعرنا لعلو كونتات تنبلا لنا بدقنا صبو نرأى بوشتقن بزح يزنا ينقو عزالنا مالتيو بار أنا خالو ما أنتي حانتي كافتن بدقين صبو زرعايا قن بوشتي بزح زحالفا زلوا انت خونا قن لعلي شجرا لعلي كونتاتات تنبلل إلى خد كيد زحجزا مستر ناي شالومي لومي حيزة متعزلهم باري أبيت نايتي نحلفو شجر أيكون كون كأوج متعزلهم جن نتي نحلفو شجرنا كندي زخبدا يخبد أملاخنا كاب شجرنا نلعلي كم زعبي جن كن الزاربلون كن أوجلون كم زلنا إيه كتحلف متعزلهم بار نعي أبزحلفو كله مسجدلاتي كعوتني زخالة تزحلفو مسجدلاتي أفتزحلفو شجراتي أبيت ناي أملاخي كأوج مسجمو مستر ناي عوتي كرد عني جميرو مستر ناي عوتي كنت نجر زجبر كوا ناي زعرفتني مسكونة تاتي مش شجري كأني كنبر أكسبت جريو حقوست خوينة سلامي مليئو أبلع لنجرات أمبل الكبل زحجزني مستر انتلو نتجمعتي نشجراتي عبيتنا أملاخي كل جزء يأوجلو إجزابير يعبي كاب زحلفو زلخو إجزابير يفلطلو زحلفو زلخو كله نسناي كله نتصبقي كله ندحني اندابلكو إيه زحلفو سلازي إذا خا انتاك جبران جميرو أبرئسي كتأمامن أو وشتي سلام كسمعني بقى نتا منباريسي كستماقرا منبار بقى كمني كتعمني جميرو مالتيو إذا خا أملخي معارخندي عب مخانو مخنياتو شجر كوردنا خلو كاو زعبي نجر زلو خينو أيسمع عنانيو زحلف كينو أيسمع عنانيو
በቃ ምሳና ዝነብር ዝቕጽል በቃ ካብኡ ዝዓቢ ነገርሲ የለን ኢልና ውድ ኣቢልና በቃ ጉስቁል ኢና ንብል በደ ይኽበድ እግዚአብሔር ካብኡ ከም ዝዓቢ እንድሕር ተረዲኡና ክንእው ዝዛረበሉ እንድሕር ጀሚርና እትሽግርሲ ኮሎ ከምዘየለ ኢኻ ትነብር ማለት እዩ እትሽግር እኮ ኣሎ እዩ ሶልቭ ኣይኮነን ግን በቃ ከምዘየለ ኮንካ ኢኻ ትነብር ወላ ሓንቲ ከምዘይኮንካ ዝኾነ ነገርስ ከምዘይጋጠመካ ኮንካ ኢኻ ትነብር ኣነ ኸኣኒ ከምኡ እዩ ድስማዓኒ ሰባት እዮም ከማን ማዕረኽ እንደይ ሽግረይ ከቢድ ከም ዝኾነ ነገራተይ ከቢድ ከም ዝኾነ የዘኻኽሩኒ ምክንያቱ ከመይ ክኢልክዮ ደኣሲ እዚ ከመይ ኮይኑልኪ ከምዝን ሽግር እዚ ፀገም እንዳሃለወክሲ ከመይ ክዚ ነገር ተሓልፊዮ ኣለኺ ከመይ ክትኽእልዮ ኣለኺ ክብሉኒ ምስ ዝጅምሩ ሽዑ ትዝ ዝብለኒ ማዕረኽ እንደይ በቃ ከቢድ ነገር ተሸኪመ ይኸይድ ከም ዘለኹ ግን ዘይተፈለጠኒ ግን ዘይስማዓኒ ግን ዘይሳቀየኒ ግን ተስፋ ዘይቁርፀኒ ሰላመይሲ ዘይዝረግ ሰላመይ ዘይውሰድ ዋው ለካ እግዚአብሔር ካብ ሽግረይ ካብ መከራይ ንላዕሊ እሱ ስለ ዝዓቢ እዩ ናይ እግዚአብሔር ዕቤት ገሊፅና ፅሒፍና ኣይንውድኦን ኢና እንተኾነ ግን ብሽግር በመከራ ክንሓልፍ ኮለና ኣፍታ ሽግርና ጥራሒና ፎከስ ንገብር ኣብኣ ጥራሒና ኣድህቦ ኣቕልቦ ንገብር እምበረይ ኣብ ዕቤት እግዚአብሔር ሲ ታሪክ ከም ዝቕይር እግዚአብሔር ሲ መንበሪና ከም ዝኾነ እግዚአብሔር ሲ መሳገሪና ከም ዝኾነ ንርስዓሉ እዋን እዩ ብሽግር ክንሓልፍ ኮለና ማለት እዩ ወዲ ሰብ ክዕወት ኮሎ ወዲ ሰብ ነገራት ክጭብጥ ኮሎ ወዲ ሰብ በቃ ዝደልዮ ኩሉ ክረክብ ኮሎ ሽዑ እግዚአብሔር ዓብዩ ክብል ንዕኡ ኣዝዩ ቀሊል እዩ ዕቤት ናይ እግዚአብሔር ክገልጽ በቃ ሓይሊ ናይ እግዚአብሔር ክገልጽ ቀሊል እዩ ኣብ ሽግር ኣብ መከራ ኮንካ ግን ዕቤት ናይ እግዚአብሔር ከኣልነት ናይ እግዚአብሔር ክትእውጅ ኣዝዩ ከቢድ እዩ እንተኾነ ግን እግዚአብሔር ረዲኡካ ስንኻ ነኺስካ ንፀገማትካ ንሽግርካ ዕቤት ናይ እግዚአብሔር እንድሕር ኣውጅካሉ ከኣልነት ናይ እግዚአብሔር እንድሕር ኣውጅካሉ ንስኻ ካብ ሰዓርቲ ትበልጽ ንስኻ ካብቶም ዕውታት ትበልጽ ማለት እዩ ስለዚ የሕዋተይ እቲ ሕጂ ተሓልፍኦ ዘለኽን ሽግር ኣይትርኣያ ክሓልፍ እዩ ምሳና ዝነብር ሽግር የለን ከምቲ ኩሉ ግዜ ዝሰማዕናዮ መናብርትና እዩ ኖኖ መናብርትና ኣይኮነን እየ ዝብል ኣነ እንታይ ደኣ ንግዚኡ በቃ ደፊኡ ናብ በረኽቲ ዘውፃካ በቃ ናብ ዕቤት ናብ ክብሪ ናብ በቃ ሓሳብ እግዚአብሔር ምርዳእ በቃ ዓለማ እግዚአብሔር ምርዳእ ናብኡ ደፊኡ ኣብ ልዕሊ ኩነታትካ ሽዑ ፀንበለል ኢልካ ትነብር እዚ ኩነታትካ እዩ ንስኻ ከዓ ኣብዚ ትነብር ከምዚ ዘይኮነ ንስኻ ታሕቲ ሽግርካ ላዕሊ ኖ እስኻ ላዕሊ ንሽግርካ ከዓ ታሕቲ ፀንበለል ኢልካ ልዕሊ ኩነታትካ ትወፅእ ማለት እዩ ኣነ ከዓኒ ኣብ ሂወተይ እዚኤ ደስታ ማዕር ዘለኹ እግዚአብሔር ይመስገን እቲ ዘለኒ ቀሊል ኣይኮነን ግን እግዚአብሔር ካብቲ ኣነ ዝሓልፎ ካብኡ ይዓቢ ካብኡ ይበልጽ ካብኡ ይሕይል ኩሉ ከዓ ንሰናዩ ነገራት እንተለዎ ንሰናዩ እንተኸይዶም ንሰናዩ ተስፋ ግን ክቆርጽ የብለይን እምነት ኣብ እግዚአብሔረይ ክጠራጠር የብለይን እንዳበልኩ ካብ ዕለት ናብ ዕለት ካብ ሰከን ናብ ሰከን ከኣልነት ሓይሊ እግዚአብሔር እንዳኣወጅኩ ኣብ ሂወተይ ክነብር ከለኹ ኣብ ናብራይ ኣብ ሓዳረይ ኣብ መዓልታዊ ሂወተይ ክብሪ ኣምላኽ እንዳተገለጸ ሓይሊ ኣምላኽ እንዳተገለጸ ሰላም ኣምላኽ እንዳተገለጸ ከዓኒ ኣብ ሂወተይ ይነብር ኣለኹ ከምቲ ኣብ ኣቅድመ ቪድዮታተይ እውን ዝገለጽክዎ እቲ ንዓይ ንመንፈሰይ ዝርብሽ ሰላመይ ዝዘርግ ኩሉ ክገብሮ ዝኽእል ኣነ ይገብር እቲ ካልእ ከዓኒ ንእግዚአብሔር ይገድፎ ብዝተኸኣለኒ መጠን ግን ኣብቲ መዓልታዊ ሂወተይ ክዕንቅፈኒ ዝመጽእ ሰላመይ ክወስድ ክዘርግ ዝመጽእ ወላ ካብ ገዛእ ርእሰይ ዝምንጩ ማለት እዩ ካብ ደገ ጥራሕ ዘይኮነ ክንከላኸል ዘለና ካብ ገዛእ ርእስና ኣእምሮና ብዙሕ ነገር እዩ ውግእ ናይ ኣእምሮ ኣዝዩ ከቢድ እዩ ከምዚ ኢኻ ከምቲ ኢኻ እዚ ጎድሉካ እዚ የብልካን እዚ ዶ እቲ ዶ እንዳበለ ብዛዕባ ነብስኻ ብዛዕባ ደቅኻ ብዛዕባ ሓዳርካ ብዛዕባ ቤተሰብካ ብዛዕባ ብዙሕ ነገር
ሸንኮለል ከብለካ ይውዕል ሰላምካ ተዘሪጋ ትውዕል ስለዚህ መጀመርያ ኣእምሮና ኣተሓሳስባና እንታይ ክንሓስብ ንውዕል ኣለና ንዕኡ ልጓም ክንገብረሉ ኣለና ኢለ ነይረ ሕሉፍና እንደገና ከኣኒ ናይ ጽባሕና እንዳምጽአ በቃ ውልዕ ጥፍእ እንዳበለ ህይወትና ሰላምና መዓልትና ክትባላሾ ዝገብር ናይ ገዛእ ርእስና ጸላኢ ኣተሓሳስባና ዝበሃል ነገር ኣሎ ንዕኡ ልጓም ክንገብረሉ ድሕሪኡ ከዓ ብደገ ዝመጽእ ነገራትፈላለየ ሰላምካ ክዘርግ ዝመጽእ ንዕኡ ከኣኒ ክትከላኸለሉ ኣለካ ማለት እዩ እዚ ክገብር ምስ ጀመርኩ ኣብቲ ዘለኒ ጸገማት ሽግራት ዝብሎም ኣነ ንዕኦም ከኣልዮም ከኣኒ ሓገዝ ኮይኑኒ ማለት እዩ ስለዚ ብሩኻተይ ብብዙሕ ነገር ክንሓልፍ ንኽእል ኢና ዝተፈላለየ ጥዕናና ብብዙሕ ነገር ኩላትና ንሓልፎ ነገር ኣሎ እዩ እንተኾነ ግን እቲ ክንገብሮ ንኽእል ክንኣልዮ ክነርሕቆ ንኽእል ነርሕቕ እቲ ክነርሕቆ ንሕና መፍትሒ ክነምፃሉ ዘይንኽእል ግን ዕቤት እግዚኣብሔር ኢና ክንእውጀሉ ዘለና እምበር ሽግርና ዓብኡ እንዳበልና ክንዛረበሉ ኸማነይ የብልና ምክንያቱ ኣብዚ እዋን እዚ ዝርዳእካ ሰብ ከማን የለን ሽግርካ ክትዛረብ ክጅምር ከለኻ ክላ ንስኺ ደኣ ኣማተይ እንተትርኢኸ ኣነ ዝሓልፎ ዘለኹ ኸ ኢሎም ገና ጅምር ክትብል ከለኻ ሓሳብካ ከይገለፅካ ኣኳልፍ ዘብሉኻ ኣለዉ ተዛሪብካ ወዲእኻ ክትንፍሰልካ ኸማነይ ድሰምዓካ ሰብ የለን ክላ ስኺ ደኣኒ ስኺ ትሕሽኻ በይ ኣነ ዝሓልፎ ዘለኹ ተመስገን በል እንዶ ኣብ ትሕቲኺ ዘለዉ ከምዝን ውብልኻ ያ ትኽክል እዩ ትሕቲኻ ርኢኻ ክተመስግን ኣለካ ግን ንስኻ ንምንታይ ዓላማ ኢኻ ትዛረብ ዘለኻ ሰብ ኣይርዳእካን እዩ ምክንያቱ ምዝራብ እውን ሓደ ተረፒ እዩ ተተንፍስ ትደሊ ንትቐርቦ ሰብ በቃ ተኣምኖ ሰብ ክትዛረብ ትደሊ ኢኻ ግን ክትዛረብ ዘይገድፉኻ ሰባት ኣለዉ እስኻ ተሓልፎ ዘለኻስ ቁርብ ክትብል እሞ እምበር መፍትሒ ከምፅልካ እኮ ኣይኮነን ወይ ሽግርካ ክፈልጡልካ ኣይኮነን ግን ካብ ውሽጥኻ ክነፍሰልካ ትደሊ እሞ ቁርብ ተይሩፍታ ተረኸብኩልካ ተሓስብ ኢኻ ሓደ ግዜ ግን ዘይወድኡኻ ሰባት ኣለዉ ሽግርካ በቃ ክሰምዕ ዘይደሊ ሰብ ኣሎ ናቱ ኣምፂኡ ፅፍፅፈልካ ሽዑ እስኻ ኣፍካ ተዓፁ ንዕኡ ፅን ኢልካ ትሰምዖ ሓቅኻ ፅቡቕ ኣለኻ ኣጆኻ ኢልካ እታ ናትካ ጉስም ኣቢልካ ንዕኡ ኣተባቢዕኻዮ ትኸይድ እቲ ናትካ ጉስም ኣቢልካ ንኻልእ ምትብባዕ ኣዝዩ በቃ ደስ ዝብለኒ ባህሪ እዩ ግን ንስኻ ከኣኒ ቁርብተይ ክተተንፍስ ሰማዒ ትደሊ ኢኻ ኣጆኻ ዝብለካ ሕቑፍ ዘብለካ እግዚኣብሔር ሰናዩ እግዚኣብሔር በቃ ይኽእል እዩ ኢሉሲ በቃ ሞራል ዝበካ ሰብ እውን ትደሊ ኢኻ ካብ ማሓዙትካ ካብ ቤተሰብካ ማለት እዩ እንተኾነ ግን ንሱ ኣይትረኽቦን ኢኻ እስኺ ደኣኒ እንታይ ከፊእኪ እስኺ ደኣ ፅቡቕ ኢኺ ዘለኺ ይብለካ ደጊኻ ርዩ ውሽጥኻ ተሓልፎ ዘለኻ ንስኻ ትፈልጥ ገለገለ ሰባት ሕጂ እዋ እሳ ሽግር ዘለዋ ኣይትመስልንያ በቃ ብፀገማት ተሓልፍ ኣይትመስልንያ ንብሎም ሰባት ኣለዉ ናቶም ሽግር ክኢሎም ናይ ብዙሓት ሽግር ዝፈትሑ ኣለዉ ንብዙሓት ሞራል ዝህቡ ዘተባብዑ ኣብ ሶሻል ሚድያ ርኢና ኢና ካብ ንሰብ ሽግርካ ምዝራብ ንኣምላኽ ካብ ሽግርካ ዓብዩ ክትብል ሞዓል ዕቤት ናይ እግዚኣብሔር ኣብቲ ልዕሊ ሽግርካ ምእዋጅ ስለዚ የሕዋተይ ኣጆኽን ብዝተሓልፍኦ ብኩሉ እግዚኣብሔር ዓብዩ ኣብ ልዕሊ ሽግርክን ኣብ ልዕሊ ኩነታትክን እግዚኣብሔር ዓብዩ እግዚአብሔር ይበልጽ እግዚአብሔር ይዓቢ እግዚአብሔር ከኣነ ዓላማ ኣለዎ ኩሉ ንጽቡቀይ ኩሉ ንሰናይ እንዳበልክን ክትእውጃሉ ጀምራ ነቲ ተሓልፍኦ ዘለኽን ሽግር ናይ ገዛእ ርእስኽን ክኸውን ይኽእል እዩ ናይ ቤተሰብክን ክኸውን ናይ ሓዳርክን ናይ ውልድክን ናይቲ ዘለኽን ኣቦታ ክኸውን ይኽእል እዩ ዝተፈላለየ ኣስማት ዘለዎ ሽግር ክህልወና ይኽእል እዩ እንተኾነ ግን ዕቤት ናይ እግዚአብሔር ክትእውጃሉ ጀምራ እሞ ኣብ ልዕሊ ኩነታትክን ፀንበለል እንዳበልክን ክትነብራ ኢኽን ኣነ ሽግር ከም ዘለኒ ዝፈልጥ ካብ ሰባት እዩ እቲ ሽግር ምሳይ እንዳነበረ ከሎ ማዕርኽንድኡ ዓብኡ ኢለ ኣስተውዒለሉ ኣይፈልጥን ግን ሓደ ዝፈልጡኒ ዝቐርቡኒ ሰባት ከመይ ጌርክ ዝኽኢልክዮ ከመይ ክትነብርለኺ በቃ ሽግር ዘለክ ከማንሲ ኣይትመስልን ኢኺ ክብሉን ከለዉ ሽዑ ቁርብተይ ትዝ ይብለኒ ኦፍኮርስ ክሓልፎ ከለኹ ይስማዓኒ እዩ ምሳይ እዩ ዘሎ እንተኾነ ግን ከምዚ ዕድል ክቦ ይደሊኒ ክሰምዖ ኣይደሊኒ በቃ ዕቤት ናይ እግዚኣብሔር ጥራሕ ክዛረብ ዝደሊ ሰናይ ናይ እግዚኣብሔር ፅቡቕ ናይ እግዚኣብሔር ውዕለት ናይ እግዚኣብሔር ጥራሕ ክዛረብን ክእውጀሉን ጥራሕ ዝደሊ ስለዚ ከስተውዕለሉ በቃ ኣቓልቦይ ክህቦ ኣይደሊኒ ኣቓልቦይ በቃ ኣብቲ
سناين إكزابير عبيتنا إكزابير أبو طرح كقبري زدلي إزي إخاء نعاخن كقد فلكن زدلي أجوخن زي حلف شكر يلن إزي أس كميلة حلفة إيزبالكوو لومي تاريخ كوينو زترفة لومي زحلفة بوزح إكزابير انداساقر سقع عبزا ساعات سقع عبزا عدمزيئة عبزيحني على أجوخن إكزابير حيل غنيو إكزابير تسفاخنيو إكزابير سلام كنيو إكزابير كأن نخلو تحلفو أزلخن يريئيو ملسخة نخلو علوه حنتس عبيت ناشكر كن زي كونس عبيتنا إكزابير عوجا عبهيوتكن أبلع لنا قراتكن تأمبلا ليلكن كتنبرا كتجمرا إخن هيوتكن كتفوتوه مسكونتاتكن مشكركن مكلخن هيوتكن منباركن كتفوتوه كتستمعرو كتفكرو كتجمرا إخن بحقي أماناني شالو من تايلاخ تبلا إخن نايلو ما عندي فيديو إزي أتمثل نبوزحات يحواتنا شكر أب مكرا أب تسفى مغرات زلوا كتبتصح الشار بلاء نشتي من احنا اشتي تسفى كتكونن مغنياتو نشتي تسفى نأن عباي نقرامو إذا فيديو زيئة شار بلاء إخن أبكت بخالي فيديو سقع نرخب سلام أملاخنا أخن يخون تبارك علي سسنايو